ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ኣብ ዝሓለፈ ሰሙን ሓንቲ ካብተን ዝዓበያ ደሴታት ሃገርና ዝኾነት ደሴት ዳህላክ ዘላሊ ትሕዝቶ ምስ ክኢላ ዓውደ ስነ ጥንቲ እስያስ ተስፋዝጊ ኣብ መሬታውን ባሕራውን ታሪኻውን ባህላዊ ውርሻ ደሴት ዳህላክ ዛዕባ ጌርና ዕላል ኣካይድና ኔርና። ንሎሚ ድማ ካብ ሚኒስትሪ ሃብቲ ባሕሪ፣ ጨንፈር ምርምርን ጸጋታትን ኣከባብን ባሕሪ፣ ኣሃዱ ምርምርን ዕቃበ ህይወታዊ ብዙሕነትን ኣከባቢ ባሕርን ሓላፊ ኣሃዱ መንእሰይ ተስፋማርያም ኣረፈ ንህይወታዊ ብዙሕነት ትሕዝቶ ባሕርና ኣመልኪትና ዘካየድናዮ ዕላል ቀዳማይ ክፋሉ ይስዕብ። ኣዳላውን ኣቕራብን እዚ መደብ ዮሃንስ ጉልበቴ። ሰናይ ምክትታል። ምቹእ ገማግምኪ መራክብ መዕረፊ፣ ግራት መስኖ ኢኺ ወትሩ ተሐፈሲ፣ ክንደይ ክትበሃጊ መሐንበሲ መዕረፊ፣ ንመቆጻጸሪ ምችእቲ፣ ተጠማቲት ኢኺ ብዓይኒ ስትራተጂ። ነቲ ሚኒስትሪ ወኪልካ በዚ ሞያኻ ኣብ ደሴት ዳህላክ ዘሎ ጸጋታት ከተላሊ ኢኻ ምሳና ብሓባር ጌሽካ ኣብ ዳህላክ ትርከብ ዘለኻ እሞ፣ ከም መንእሰይ፣ ከም ዜጋ፣ ከም ሞያዊ እንታይ ጦብላሕታ እዩ ዘለካ ኣብ ደሴት ዳህላክ? ደሴት ዳህላክ ካብ ከተማ ባጽዕ ንምብራቕ ገጽ ኣስታት 54 ኪሎ ሜተር ርሒቓ ትርከብ ዝዓበየት ደሴት ናይ ኤርትራ እያ። ብምልኣ እዛ ዙርያ ናይዛ ደሴት ከኣ ብምሉእ ብደሴታት ዝተኸበበት እያ ማለት እዩ። ብፍላይ ብምብራቓዊ ሸነኽ ናይታ ደሴት ብምሉኡ ብደሴታት ናይ 1 ኪሎ ሜተር፣ ናይ 2 ኪሎ ሜተር ርሕቀት ዘለወን ደሴታት ዝመልአት እያ ማለት እዩ። እቲ ዝተፈላለየ ናይዛ ደሴት ፍሉይ ባህርያ ከኣ ዝዓሞቐ ክፋል ኣለዋ፣ እቲ ዝቐረባ ዕምቆት ዘለዎ ቦታታት እውን ኣለዋ ማለት እዩ። እዚ ከኣ ናቱ ረብሓታት ኣለዎ። ካብ ካልእ ደሴታት እውን ፍሉይ ዘብላ ነገር ኣለዋ ማለት እዩ። ምስቲ ዕቤታ፣ ምስቲ ኣብቲ ከባቢ ዝርከብ ጸጋታት እውን ካብቲ ካልእ ቦታታት ፍልይ ዝበለ ጸጋታት ኣለዎ ማለት እዩ። ምናልባት በብሓደ ክንዕዘቦ ወይ ክንከታተሎ ንኽእል ኢና ማለት እዩ። እቲ ኣብዚ ደሴት ብፍሉይ ንሪኦ ኣብ ዳህላክ እንድሕር ኮይኑ፣ እቲ ዕምባባታት ባሕሪ ኣብ ሙሉእ ቀይሕ ባሕሪ ናይ ኤርትራ ኣሎ። ክልተ ዓይነት ኮራል እዩ ዘለና። እቲ ልስሉስ ኮራል ኣብዚ ከባቢ ዳህላክ ብብዝሒ ይርከብ። ንሱ ኸኣ እንታይ እዩ? ምስቲ ናይ ካረንት ኣብቲ ዳህላክ ብፍሉይ ኣብ ደሴት ዳህላክ ስለ ዝርከብ፣ ንሱ ከኣ ከምዚ ካብቲ ናይ ካረንት እዩ እቲ መግቢ ዝረኽቦ እቲ ልስሉስ ዕምባባታት ባሕሪ። እዚ ከኣ ብፍሉይ ኣብታ ደሴት ዝርከብ እዩ ማለት እዩ። ካልእ ኩሎም እቶም ኣብ ባሕሪ ኣለዉ ዝበሃሉ ኣብ ከባቢ ዳህላክ ክትረኽቦም ትኽእል ኢኻ። ከም በዓል ዶልፊን ትረኽቦም። እቲ ዝዓሞቐ ሸነኹ ንደቡባዊ ሸነኽ እንድሕር ኮይኑ ከኣ፣ በቲ ዝዓሞቐ ሸነኽ መራክብ ንባጽዕ ዝኣትዋሉ ሸነኽ ከኣ፣ ወይ እዞም ዓሳ ነባሪ ብኡ እዮም ዝንቀሳቐሱ። ብብዝሒ ክትረኽቦም ትኽእል ኢኻ ማለት እቶም ዓሳ ነባሪ። ንሰሜን ገጽ ካብኡ ናብ በዓል ኖራ ገጽ እንድሕር ኣቢልካ እውን እዞም ድጎንግ ወይ ድማ ላም ባሕሪ ዝበሃሉ እውን ከባቢ ኖራ ካብ ዳህላክ ንሰሜን ገጽ ኣብኡ ክትረኽቦም ትኽእል ኢኻ ማለት እዩ። ኣብ ከባቢ ዳህላክ ብዓብዩ ንምብራቕ ገጽ ሸነኽ ዘሎ ከኣኒ ዓበይቲ ኣግራብ እዚ ሾራ ዝበሃል ብባህሪ ዝበቆለ ኣሎ ማለት እዩ። ሾራ ከኣኒ ናይ ባዕሉ ናይ ገዛእ ርእሱ ጥቕሚ ኣለዎ ኣብ ባሕሪ። ዝበዝሐ ክንረኽቦ ንኽእል ኣብ ገማግም ባሕርና እቲ ሾራ ዝበሃል እዩ ማለት እዩ። ስለዚ ብምብራቕ ገጽ ኣዝዩ ነዊሕ ቦታታት ብሾራ ዝተኸበበ እዩ ማለት እዩ። ጥቕሚ ናይ ሾራ ብዙሕ ግዜ ይግለጽ እዩ። ሓደ ሓደ ክንጠቅስ እንድሕር ኮይና ከኣ ኣብቲ ፍርያምነት ናይ ባሕሪ ኣዝዩ ወሳኒ እዩ ማለት እዩ። እቲ ቆጽሉ ዝረግፍ ነቲ ፍርያምነት ናይቲ ባሕሪ ይውስኸሉ እዩ። ንኣሽቱ ዓሳታት እውን ኣብ ባሕሪ ምስ ተፋረዩ ናብቲ ገማግም ባሕሪ ኣብ እግሪ ሾራ እዮም ድዓብዩ። ዓብዮም ከኣ ናብቲ ማእከል ባሕሪ እዮም ድምለሱ ማለት እዩ። ዝተፈላለዩ ንኣሽቱ ዘይድርዓውያን ድርዓውያንን ህይወታውያን ባሕሪ ኣብቲ ትሕቲ ሾራ ዓብዮም ናብ ባሕሪ ምለሱ፣ ኣብኡ እውን ብብዝሒ ይፋረዩ ማለት እዩ። ንፍግረ መሬት ይከላኸል እቲ ሾራ ዝበሃል ማለት እዩ። ንፍግረ መሬት ብማዕበል ዝመጸ ክኸውን ይኽእል እዩ፣ ብውሕጅ ዝመጸ፣ ብደሮናን ካልእን ዕምባባታት ባሕሪ ከም መከላኸሊ የገልግሎም ማለት እዩ። እዚ ክሊማዊ ለውጢ ዝበሃል ዘሎ እውን እዚ ገረብ ሾራ ኣዝዩ ልሙዕ ስለ ዝኾነ ከዓኒ ምስቲ ናይ ካርቦን ዳይኦክሳይድ ምውሳድ ነቲ ፎቶሲንተሲስ ንክጥቀመሉ ካርቦን ዳይኦክሳይድ ብብዝሒ ስለ ዝህልኽ እውን ኣብ ናይ ክሊማዊ ለውጢ እውን ዓብዪ ተራ ይፃወት እዩ ማለት እዩ። ስለዚ ብዙሕ ጥቕሚ ናይ ሾራ እቲ ህዝቢ እውን ቀፃልነት ብዘውሓሰ እንድሕር ተጠቒመሉ እውን ንገዛውቶም ይኹን ንመራክብ ንጀላቡ ንምስራሕ ጥቀምሉ ይኽእሉ እዮም ማለት እዩ። ዋላ ንካልኦት እንስሳታት እውን እንዳቆረፅካ ከም በዓል ኣጣል ገለ እውን ብቀፃልነት ብዘውሓሰ እውን ይጥቀምሉ እዮም ኣብቲ ገማግም ዘለዉ ህዝቢ ማለት እዩ። ብዛዕባ እቲ ናይ ዕምባባታት ባሕሪ እንድሕር ርኢና እውን ዕምባባታት ባሕሪ ብኩሉ ሸነኻ ኣለዋ እታ ደሴት። ብፍላይ እቲ ኣብቲ ናይ በዓል ናኩራ ውሽጢ ዘሎ ቦታታት ግን ብምሉ ናብ በዓል ኩንዲቢሉ ዝበሃል ንባጽዕ ገጽ ዝጥምት ሸነኽ እሱ ብሶፍት ኮራል ወይ ድማ ልስሉሳት ዕምባባታት ባሕሪ ዝመልአ እዩ ማለት እዩ። ኣዝዩ ምልኩዕ ዝተፈላለየ ሕብሪ ዘለዎ ዓበይቲ ዕምባባታት ባሕሪ ኣለዎ። እሱ ልስሉስ ዕምባባታት ባሕሪ ንብሎም ማለት እዩ። ክልተ ዓይነት እዮም። እቶም ተረርቲ ኮራል ንብሎም ግን ኣለዉ። እሳቶም ሕጂ ክልቲኦም ዝፈላልዮም ነገር ድሕር ኣሎ ኮይኑ፣ ናይቶም ተረርቲ ኮራል ወይ ዕምባባታት ባሕሪ ንብሎም ሙሉእ ብሙሉእ እቲ ንሶም ዝነብሩሉ ቦታ፣ እቲ ዕምቆት ናቶም ፀሓይ ብርሃን ስጋብ ዘርክበሉ እዮም ዝነብሩ ማለት እዩ። ምክንያቱ እቲ ፎቶሲንተሲስ ወይ ድማ መግቢ ከም ዘዳልዉ እቶም ኣብ ውሽጦም ዝነብሩ ዛንቴሌ ዝበሃሉ ኣብኦም ይነብሩ እዮም ማለት እዩ። እቲ ውሽጢ ኮራል እሶም ከዓነ እቲ ናይ ፀሓይ ብርሃን ከርክበሎም ኣለዎ ማለት እዩ፣ መግቦም ከዳልዉ እንተ ደኣ ኮይኖም። ስለዚ እቲ ዕምቆት ናቶም ስጋብ 30 40 ሜትሮ ክበፅሕ ይኽእል ማለት እዩ፣ ምስቲ ፅሬት ናይቲ ባሕሪ ዝምርኮስ ማለት እዩ። ስለዚ እቲ ሃርድ ኮራል ኣለና፣ እቲ ሶፍት ኮራል ኣለና። ስለዚ ብፍሉይ ንሪኦ ኣብ ዳህላክ ሕጂ እቲ ሃርድ ኮራልስ ከም ሰቡ ማለት እዩ፣ ከምታ ካልኦት ደሴታት ዘሎ ኣሎ። ብፍሉይ ግን እቲ ናይ ልስሉስ ዕምባባታት ባሕሪ ብፍሉይ ኣሎ ኣብ ዳህላክ ማለት እዩ። እዚ ኮራል ክትብሎ ዝጸናሕካ ዕምባባታት ክልተ ዓይነት ኮራል ኣሎ። እንታይ እዩ ረብሕኡ? ዕምባባታት ባሕሪ እቲ ጥቕሞም እንታይ እዩ? እቲ ቀንዲ ንዓሳታት ከም መዕቆቢ፣ ከም መፋረዪ፣ መመገቢ እዩ ዘገልግል። ሙሉእ ብሙሉእ ነቲ ዕምባባታት ባሕሪ ጥራሕ ተመጊቦም ዝነብሩ ዓሳታት ኣለውና ማለት እዩ። ኣብቲ ዕምባባታት ባሕሪ፣ ዓሳ ዕምባባታት ባሕሪ ንብሎም ኣብቲ ኮራል ወይ ኣብቲ ዕምባባታት ባሕሪ ዝምገቡ ኣለዉ። እቲ ኮራል ንብሎ ዘለና ሕጂ እውን እቲ ወይ እቲ ዕምባባታት ባሕሪ፣ ተረርቲ ኣኻውሕ ገለ እዮም ዝመስሉ፣ ዓበይቲ እንስሳታት እዮም። ግን እቲ ቅርፂ ናቶም ተሪር እዩ፣ ኣኻውሕ መስል በዓትታት ኣለዎ ገለ። እሱ እውን መንበሪ ናይቶም ዓሳታት እዩ ማለት እዩ። ካብ ፀላእቲ ሕብእሉ፣ ኣብኡ ፋረይሉ ገለ ማለት እዩ። ስለዚ ንመመገብን ንመዕቆቢን፣ ናይቶም እንስሳታት መፋረይን የገልግል። ብተወሳኺ ከዓ ንደሴታት ካብ ማዕበል ይከላኸል። ከመይ? ምክንያቱ ተረርቲ እዮም፣ እቲ እንታይ ዝበሃል ተሪር እቲ ከም ኣኻውሕ ማለት እዩ። ማዕበል መፂኡ ንፍግረ መሬት ናብ ደሴታት ከይሕቐቐን ኣብኡ ወቂዑ እቲ ማዕበል ኣብኡ ይዝሕል፣ ዝሒሉ ከዓ ናብ መሬት ናብ ደሴት ይፅጋዕ ማለት እዩ። ሓደ ካብቲ ኣዝዩ ጠቓሚ ናይ ዕምባባታት ባሕሪ ከዓኒ ንማዕበል ንምህዳእ ይጠቅም ማለት እዩ። እዚ ከዓኒ ብህይወት እንድሕር ኣሎ ዝበለፀ ማለት እዩ። ብህይወት እንድሕር ኣሎ እቲ ዕምባባታት ባሕሪ ትሪ ኣለዎ። እንድሕር መይቱ ግን ብማዕበል ብቐልጢፉ ክስበር ይኽእል እዩ ማለት እዩ። ስለዚ ብህይወት እውን ከሎ እቲ ዕምባባታት ባሕሪ ኣዝዩ ጥቕሚ ኣለዎ ነቲ ማዕበል ንኸህድእ ማለት እዩ። ካብዚ ብተወሳኺ ከዓኒ እቶም ዕምባባታት ባሕሪ ንብሎም ዘለና ብሕብሮም ብቅርጾም ኣዝዮም ዝፈላለዩ እዮም። ኣዝዩ ከዓ ጽቡቕ ሕብርን ቅርጽን ኣለዎም። ካብቲ ናብ ዓሳታት ወይ ነቶም ህይወታውያን ኣብ ባሕሪ ዘለዉ ጥቕሚ ሓሊፉ ከዓኒ ንዓይንኻ ማራኺ እውን ስለ ዝኾነ ንቱሪስት ወይ ንበጻሕቲ ከዓኒ ኣዝዩ ሰሓቢ እዩ ማለት እዩ። ኣቲኻ ንኽትዕዘቦም ኣይትመንዎምን ኢኻ ንዖም ክትርኢ። ስለዚ ንመስሕብ ቱሪዝም እውን የገልግሉ እዮም ማለት እዩ፣ ካልእ ኣታዊ ማለት እዩ። በቲ ናይ ቀደም ድሕሪ ወሲድናዮ እውን ደሴታትና ብብዝሒ ናይ ቀደም ዝነበረ ናይ ዕምባባታት ባሕሪ ዝመተ ዝመልአ እዩ። በዓል ዳህላክ ተሪእናዮ ኩሉ ተኻውሕ ደሎ ኣብቲ ደገ ወፂኡ ወይ እውን ከባቢ ባፅዕ ኩሉ ገማግም ባሕርና ደሎ ናይ ቀደም ዝነበረ ዝመተ ዕምባባታት ባሕሪ እውን ተኻውሕ ኣብ መሬት ደሎ እዚ ፍሒርካ እውን ሲሚንቶን ገለን መስርሒ ድኸውን ደሎ ንሱ እዩ እቲ ናይ ቀደም ዝነበረ ማለት እዩ። እቲ ብሂወት ከሎ ኣብቲ ባሕሪ ግን ከምዚ ክብለካ ዝፀናሕኩ ንቱሪስት መስሕብ ክኸውን ይኽእል እዩ። ንዝተፈላለዩ ህይወታውያን ከዓ መንበርን መዕቆብን መፋረይን ክገልግለና ይኽእል እዩ ማለት እዩ። ስለዚ ከምዚ ክትገልፆ ዝፀናሕካ ብሂወቱ ከሎ ጠቕሚ ኣለዎ፣ ምስ መተ እውን ጠቕሚ ኣለዎ እቲ ኮራል ባሕሪ ትብሎ ዘለኻ ማለት እዩ። ስለዚ ንኸይመውት ብሂወት ንኽቕፅል እንታይ ክንክን ክግበረሉ ኣለዎ? እዋ፣ ከምቲ ክብሎ ዝፀናሕኩ ናይ ዕምባባታት ባሕሪ ብፍሉይ ኣዝዮም ከዓ ተነቀፍቲ እዮም፣ ፅቡቓት እዮም፣ ሰሓብቲ እዮም ክንብሎም ኣለና፣ ግን ኣዝዮም ተነቀፍቲ እዮም። ኣሽሓት ዓመታት ኢኻ ድወስደሎም ንኽዓብዩ። ኣዝዮም ከዓ ተነቀፍቲ እዮም ማለት እዩ። እቲ ካብቲ ቀንዲ ንዕኦም ናብ ሓደጋ ዘብፅሖም ከዓኒ ሓደ እቲ ብከላ ባሕሪ እዩ። ብፍላይ ኣብዚ ሕጂ ግዜ ከዓኒ ምስዚ ናይ ግሎባል ክሊማዊ ለውጢ ንብሎ ዘለና እሱ ከዓኒ ኣዝዩ ሃሳይ ንዕምባባታት ባሕሪ። እዚ ናይ ሙቐት ምውሳኽ እቲ ኣሲዲቲ ናይ ባሕሪ ይውስኽ፣ እቲ ካርቦን ዳይኦክሳይድ ኣብ ባሕሪ ዝውስኾ ዘሎ ማለት እዩ። ካርቦን ዳይኦክሳይድ ኣብ ኣየር ተወሲኹ ናብ ባሕሪ እውን ከምኡ ይኣቱ። እቲ ሙቐት ዝውስኾ ዘሎ ንዕምባባታት ባሕሪ እዚ ኮራል ብሊቺንግ ንብሎ ኖርማሊ ኣብ ግዜ ሃሩር ኩሉ ግዜ እዮም እቶም ንግዚኡ ከምቲ ድመተ ኮይኑ ዝስማዓካ፣ ግን ኣብዚ ግዜ እዚ ግን ምስዚ ናይ ሙቐት ምውሳኽ ኣዝዮም ኣብ ሙሉእ ዓለም ኣብ ሓደጋ እዮም ዘለዉ እቶም ዕምባባታት ባሕሪ ማለት እዩ። እቲ ሙቐት ይሃስዮም ኣሎ፣ ይሞቱ ኣለዉ ኣብ ሙሉእ ዓለም ዳርጋ ኣብ ሓደጋ እዮም ዘለዉ። ኣባና እውን ተመሳሳሊ ፍሉይ ነገር ኣይኮነን። ምናልባት ኣብዚ ግዜ እዚ ኣብ ቀይሕ ባሕሪ ዘለዉ ዕምባባታት ባሕሪ ብፍሉይ ፍሉይ ባህሪ ኣለዎም፣ ናይ ሙቐት ምፅዋር ገለ እዩ ዝበሃል ዘሎ፣ ግን በቲ ኮይኑ በቲ ግን ምፅላዎም ግን ኣይተረፎምን ኣሎ። ንካልእ ባሕርታት ከም ናይ ጂን ባንክ ወይ ባንክ ናይ ጂን ናይ ኮራል ክኾኑ ይኽእሉ እዮም ይበሃል ኣሎ። ኣብዚ ግዜ እዚ ብፍሉይ ተፃዋርነት ናይ ሙቐት ኣለዎም ይበሃል ኣሎ ኣብዚ ኣብ ቀይሕ ባሕሪ ዘለዉ እቶም ዓሌታት። እዚ ከሎ ግን እቲ ምፅላው ግን ኣይተረፈን ኣሎ። ስለዚ እቲ ናይ ብከላ ባሕሪ ብሎ ዘለኹ እሱ ሓደ ካብቲ ፀላዊ እዩ። ናይ ሙቐት ምውሳኽ ብዓለም ደረጃ ንሱ ኣሎ። እቲ ናይ ብከላ ክንብል ከለና ከዓኒ እቲ ጓሓፋት ናብ ባሕሪ ዝጓሓፍ ክኾን ይኽእል እዩ። ወይ እውን ኣብ ገማግም ባሕሪ ናይ ምግፋፍ ንጥፈታት ክካየድ ከሎ ዝወፅእ ዶሮና ካብ መሬት ኣብቲ ባሕሪ ናይ ትራውለር ገለ መጅሓፍ ንብሎ፣ ጎቲተን ዶሮና ዝገብሮ ነቲ ባሕሪ እቲ ሓመድ ኣብኡ ደሎ ኣብ ኮራል እንድሕር ዓሊቡ እቲ ህይወት ዘለዎ ንሱ ክቐትሎ ይኽእል እዩ። ኣብ ገማግም ባሕሪ እውን መራ ጀላቡ ክትዕሽግ ኢልካ እቲ ትድርብዮ ኣንከር ወይ እቲ መልሕቕ ንብሎ እንድሕር ኣብ ሑጻ ተዘይደርቢኻ ኣብቲ ህይወት ዘለዎ ዕምባባታት ባሕሪ ተቢልካዮ ይሰብሮ እዩ። እሱ እውን ካብቲ ዘቐትሎ ነገር እዩ ማለት እዩ። ስለዚ እዝን ወዲ ከምዝን፣ እዚ ክትዝርግሕ ከለኻ ኣብ ርእሲ ኮራል እንተ ጌርካዮ ገለ ብዙሕ ነገር ኣሎ እቲ ዝጸልዎ ዘሎ ማለት እዩ። ስለዚ ኣየናይ እቲ ወሳኒ እዩ ንህይወታውያን ወይ ነቲ ናህና ትሕዝቶ ናይ ዓሳ ናህና ወሳኒ እዩ እቲ ዕምባባታት ባሕሪ ምህላው። ስለዚ ንዕኡ ምክትታል ወይ ምሕላው ንዕኡ እሲ ወሳኒ እዩ። ብዙሕ ጥንቃቐታት የድልየና እዩ። ስለዚ ክንጥንቀቐሉስ ይግባኣና እዩ ዝብሎ ዘለኹ። እቲ ምናልባት ገሊኡ ምስ ናይ ዓለም ደረጃ ዝተሓሓዝ ክኸውን ይኽእል እዩ። እቲ ባዕልና ክንገብሮ ንኽእል ግን ኣሎ ማለት እዩ። እቲ ጥንቃቐታት ክንገብሮ ዘለና ካብቲ ብከላን እቲ ምስባር ናይ መልሕቕ እንዳደረብካ ኣብ ርእሲ ኮራልን ግን ሓደ ካብቲ ክጎድል ዘለዎ እዩ ማለት እዩ። ጥንቃቐ የድልዮ። ክትቋጻጸር ትኽእል ክንገብሮ ኣለና። እቲ ካብ ዓቕምና ንላዕሊ ዝኾነ ኸዓ ዓለማዊ ወይ እዚ ባህርያዊ ተፈጥሮ ንዕኡ ዝሃሲ ንዕኡ ዘዕኑ ተኾይነ ኸዓ ከም ሰብና ማለት እዩ። እዎ ንሱ እዩ እቲ ከም ሰብካ እዩ። እቲ መጽናዕቲ ኸዓ ክዓቢ ኣለዎ ማለት እዩ። እቲ ናህና እውን እቲ ናይ መጽናዕቲ እውን ናበይ ገጹ ክኸይድ ኣለዎን ቀጻሊ ክትከታተሎ ኣለካ ማለት እዩ። እቲ ጽልዋታት ደዓቢ እንታይ እዩ? ምስቲ ብዓለም ደረጃ ድመጽ ዘሎ ጽልዋ ኣሎ። ኣብ ርእሲኡ ኸዓ እንድሕር ንስኻ ወሲኽካሉ ይጋደድ ስለ ዝኾነ እቲ ናትካ ንስኻ ትገብሮ እንድሕር ጌርካ እውን ነቲ ክጻወሮ ተኽእሎ ኣለዎ ማለት እዩ። እቲ ንሕና ንገብሮ ግን ክነጉድሎ ክንክእል ኣለና ማለት እዩ። እቲ ምክትታል ከዓኒ ክህሉ ኣለዎ ቀጻሊ። ምናልባት እቲ ዓቕሚ ይሓጽር ይኸውን፣ እቲ ቴክኖሎጂ ውሕድ ይብለካ ገለገለ እምበር እቲ ምክትታል ኣይተርፍን እዩ። ፍሉይ ኣጋጣሚታት እውን ኣብዚ ግዜ እዚ ብዝተጋነነ መልክዑ ብፍላይ ኣብዚ ዓመት እዚ ናይ ከምኡ ኣጋጣሚታት ነይሩ ማለት እዩ። ብብዝሒ ናይ ዕምባባታት ባሕሪ ምማት ኣጋጢሙ ነይሩ። እሱ ምስቲ ክሊማዊ ለውጢ እዩ ተኣሳሲሩ እቲ ምኽንያት ዝወሃቦ ዘሎ ማለት እዩ። ምኽንያቱ ኣብ ኩሉ ዓለም ከምኡ የጋጥም ስለ ዘሎ እሱ እዩ ክኸውን ዝኽእል እንዳተባህለ እቲ ምኽንያት ዝወሃቦ ዘሎ ማለት እዩ። ግን ኣዝዩ መጽናዕቲ ግን የድልየካ እዩ። ወይ ምስ ካልእ ምዕብል ዝበሉ ዓቕሚ ዘለዎም እንታይ ዝበሃላ ትካላት ናይ ምርምር እውን ርክባት ክሕይል ኣለዎ ማለት እዩ። ከምኡታት ከዓ ፈተነታት ይግበር ኣሎ ማለት እዩ። ስቲል እቲ መጽናዕትስ ኣሎ። ናይ ኣዕዋፍ እውን ጀሚርካ ነርካ? እዋ፣ ኣብዚ ኩሉ ደሴታትና የዕዋፍ ባሕሪ ኣለዋ። የዕዋፍ ኣብዚ ዳህላክ እውን ከምኡ ተመሳሳሊ ኣለዋ ማለት እዩ። ብብዝሒ ሕጂ ኣብ ናይ ዳህላክ ሓደ ሓደ እቲ ውፅእ ዝበለ ናይ ሑፃ ኣሎ። ባህሪ ናይተን የዕዋፍ ከዓ ከመይ እዩ? ኣብ ሑፃ ማለት እዩ፣ ኣብ ዝኾነ ደሴት ኣብ ንኣሽቱ ቆጥቋጣት ገለገለ ዝነብራ ኣለዋ፣ ኣብ ሾራ ዝነብራ ኣለዋ፣ ኣብ ኣኻውሕ ዝነብራ ኣለዋ። ተመሳሳሊ ኣብዚ ደሴት እዚ እውን ኣብ ዝተፈላለየ ናይዛ ሸነኽ ናይዛ ደሴት ዝተፈላለያ የዕዋፍ እውን ኣለዋ ማለት እዩ። ከምተን ካልኦት ህይወታውያን ኣብዚ ባሕሪ ዘለዉ ማለት እዩ። እዚአን ከዓኒ ኣብኡ ኣብ ሾራ ዝወልዳ፣ ኣብ ሾራ ዝወልዱ ኣለዉ ማለት እዩ። ኣብቲ ኣኻውሕ ከዓኒ ከምኡ በብናተን ባህርስ ኣለዋ። ኣብዚ ዝተፈላለያ የዕዋፍ እውን ኣለዋና ማለት እዩ። ኣብቲ ውሽጢ ባሕሪ እንድሕር ተመሊስና ክንዛረብ ኮይና ከዓኒ፣ ዝተፈላለዩ እቲኦም ዓሳታት ኢልናዮም ምስቲ ናይ ኮራል ሓዊስና ስለ ዝሓለፍናዮ እምበር ዝተፈላለዩ ዓሳታት ኣለውና ማለት እዩ። እቶም ዓሳታት እውን ዝተፈላለዩ ጥቕሚ ዝውዕሉ እዮም ማለት እዩ። ገሊኦም ተገፊፎም ንመግቢ ዘገልግሉ ዓይነት ዓሳታት እዮም ማለት እዩ። ፍሉይ ዘብሎ እዚ ናይ ዳህላክ ክብሎ ዝጸናሕኩ ኣቐዲመ ብብዝሒ ደሴታት እየን፣ ልዕሊ ኣስታት 200 ደሴታት እየን ዘለዋ። ኣብዚ እኩባት ደሴታት ዳህላክ ዝበሃል፣ ደሴት ዳህላክ ዝበሃላ ብብዝሒ ኣለዋ። እቲ ካብ ደሴት ናብ ደሴት ዘሎ ዕምቆት እውን ቀረባ ስለ ዝኾነ እዚ ናይ ባዕሉ ረብሓ ኣለዎ ማለት እዩ። ኣብቲ ዕምባባታት ባሕሪ ሕጂ ዝተፈላለዩ ዓሳታት፣ ምኽንያቱ እቲ ዕምባባታት ባሕሪ ጸሓይ ጸልዎ እሞ ኣብ ቀረባ እንድሕር ኮይኑ ዝበዝሐ ኮራል ናይ ምርካብ ዕድል ኣሎ። እቶም ዓሳታት ከኣ ኣብኡ ናይ ምንባር ብዙሕ ተኽእሎ ኣለዎ ማለት እዩ። መፋረይን መዕቆብን ስለ ዝረኽቡ። ኣብዚ ከባቢ ከኣ ኣዝዮም ብዙሓት ናይ ዕምባባታት ባሕሪ ዓሳታት ኣለዉ ማለት እዩ። ንምግፋፍ ወይ ንመግቢ ዘገልግሉ ዓሳታት ኣብዚ እውን ብብዝሒ እቶም ልምዳውያን ገፈፍቲ ዓሳ እውን ኣብዚ ከባቢ ዳህላክ ብብዝሒ እዮም ድገፉ ማለት እዩ። ሓደ እቲ ዓሳ ኣለዎ እቲ ሃብቲ፣ ካልእ ከኣ ንባዕሉ ረብሓ ኣለዎ እቲ ካብ ማዕበልን ገለን እውን እተን ደሴታት ካብ መንጎ መንጎ ተቐቢለን ነንሕድሕደን ከኣ ቀረባ ስለ ዘለዋ እውን ካብ ማዕበል ስለ ዝከላኸለሎም እውን ኣብ ርእሲ እቲ ፍርያምነት ምዃኑን ካብ ማዕበል ስለ ዝከላኸለሎም እውን ናይ ልምዳውያን ገፈፍቲ ዓሳ ብብዝሒ ድገፉሉ ቦታ እዩ ማለት እዩ። ነተን ናይ ዓበይቲ መራክብ ገለ ኣብዚ ከባቢ ኣይፍቀድን እዩ ኣብዚ ከባቢ ዳህላክ ገፋ። እተን ኢንዳስትሪያል ንብለን እተን ዝዓበያ መራክብ ኣይፍቀደን እዩ ኣብዚ ከባቢ። ምኽንያቱ ብዕምቆት ይኽልከላ እየን። ምኽንያቱ ነቲ ዕምባባታት ባሕሪ ክዕንዎ ስለ ዝኾነ 4 ማይል ካብ ደሴት ርሒቐን ክገፋ እዩ ዝፍቀደን። ብፍሉይ ካብ በዓል ሕርሚል ከባቢ ርሒቕካ ንሰሜን ገጽ ካብተን ዝረሓቓ ደሴታት ናብኡ ንድሕሪት እየን እተን ዓበይቲ መራክብ ዝገፋ። ኣብዚ ከባቢ ዳህላክ ግን እቶም ልምዳውያን ገፈፍቲ ዓሳ እዮም ዝገፉ ማለት እዩ። ስለዚ ብብዝሒ ዓሳታት ኣለዎ። እቶም ገፈፍቲ ዓሳ ኸዓ ኣብኡ የብሉ ከምቲ ዝበልክዎ ማለት እዩ። እሱ ጥቕሚ ስለ ዘለዎ እዚ ንመግቢ ጥራሕ ዘይኮኑ እቶም ዓሳታት ዘገልግሉ ግን ተወሳኺ ናይ ኣኳርየም ፊሽስ ንብሎም ነዞም መፀባበቂ ዝኾኑ ዓሳታት እውን ብብዝሒ ኣለዉ። ምናልባት ኣብዚ ግዜ እዚ የለን ኣብቲ ንጥፈት ናይ ምግፋፍ ናይ መፀባበቂ ዓሳ፣ እትኽእሎ ግን ኣብ ባይታ ኣሎ ማለት እዩ። ቅድሚ ሕጂ እውን ዝስራሓሉ ስለ ዝነበረ ማለት እዩ። መፀባበቂ ዓሳ እቶም ኣዝዮም ፅቡቓት ኣብ ዕምባባታት ባሕሪ ዝነብሩ ዓሳታት ኮይኖም ኣዝዮም ፅቡቓት ኣብ ኣኳርየም ኣብ ገንኢ ናይ ቬትሮ ዝተሰርሐ ገንኢ ጌርናስ ንመፀባበቂ ንጥቀመሎም ማለት እዩ። ኣብ መጋየፂ ዓሳ ገለ ኢልና ኣኳርየም ፊሽስ ንብሎም እሶም ብብዝሒ ኣለውና ማለት እዩ። ኣብዚ ባሕርና ከባቢ ደሴት ዳህላክ ከዓኒ ብብዝሒ ኣለዉ እቶም ዓሳታት ማለት እዩ። ቅድሚ ሕጂ ንሰደድ ናይ ደገ ሃገራት ይስደድ ነይሩ እዩ። ተኽእሎ ከዓ ኣሎ ኣብ ባይታ ማለት እዩ። ሕጂ እውን እቶም ዓሳታት ኣለዉ። ስለዚ እቶም ዓሳታት ብክልተ ዓይነት ክንሪኦም ንኽእል ኢና ማለት እዩ። ሓደ በቲ ንመግቢ ዝኾኑ ኣለዉ፣ ንሰደድ እውን ከምዚ ዓይነት እውን እቲ ተኽእሎ ምሉእ ኣለና ማለት እዩ። ንሰደድ ክኸውን ንኽእል እዚ ናይ መፀባበቂ ዓሳ። ካብ ወፃእ እውን ኣብ ዘለዎ ቦታ ኮይኖም ከይገፈፍካ እውን ምስቲ ናይ ቱሪስት ኣትራክሽን ወይ ናይ መስሕብ ቱሪዝም እውን ይኾኑ እዮም ማለት እዮም። ዕምባባታት ባሕሪ ብምልኦም እቶም ዓሳታት ዕምባባታት ባሕሪ ዝበሃሉ ከዓኒ ብመልክዖም፣ ብሕብሮም፣ ብቕርፂ ገለ ብኩሉ ነገር ሰሓብቲ ዝኾኑ ከዓኒ ብቲ ዕምባባታት ባሕሪ ኣለዉ ማለት እዩ። ብቲ ደሴት ዳህላክ ብብዝሒ ኣለዉ። ተወሳኺ ከዓኒ ብምሉእ ዙርያ ናይታ ደሴት ከዓኒ ብፍላይ ንምብራቕ ገጽ ናይታ ደሴት ከዓኒ እዚ ናይ ሳዕሪ ባሕሪ ብብዝሒ ኣለዎ። ፀሓይ ባሕሪ፣ ሳዕሪ ባሕርን ዝበሃሉ ማለት እዩ። ጥቕሚ ናቶም ከዓኒ እቲ ሳዕሪ ባሕሪ ዝበሃል መግቢ ናይ ዝተፈላለዩ ዓሳታት እዩ። ትብሎ ዝፀናሕኩ ናይ ድጎንግ ዝበሃል፣ እዚ ላም ባሕሪ ዝበሃል ኣዝዩ ኣብ ሓደጋ ምፅናት ዝርከብ ኣብ ቀይሕ ባሕሪ ደሎ፣ ኣብ ኤርትራ እውን ደሎ ማለት እዩ። በዓል ኖራ ብብዝሒ ዝርከብ፣ ኣብ በዓል ዙላ ገለ እዚ ከባቢ ዳህላክ ሙሉ ዝርከብ፣ ንስኻ መግቢ ናይቲ ናቶም እዩ ማለት እዩ። እዚኦም ጎብየ እውን ኣብኡ እዩ ይምገብዎ እዮም ማለት እዩ። ሳዕሪ ባሕሪ ዝብለካ ዘለኹ እዚ ናይ በዓል ጀምሂለ ከባቢ ደሎ ብፍላይስ በቃ ሳዕሪ ድመለ እዩ እቲ ቦታ ማለት እዩ። እሱ ሕጂ ንሱ ንዝተፈላለዩ ዓሳታትን እዞም ላም ባሕሪ ዝበሃሉ ጎብየ ከም መመገቢ ወይ መግቢ ዘገልግል እዩ ማለት እዩ ሳዕሪ ባሕሪ። እቲ ፍርያምነት ከዓ ናይቲ ባሕሪ ከዓ ከምኡ ይውስኸሉ። ካብ ፍግረ መሬት ከዓ ይከላኸል እዩ ማለት ሳዕሪ ስለ ዝኾነ እቲ እንታይ ዝበሃል ተሪር እዩ ዝገብሮ ነቲ ቦታ። ፍግረ መሬት ብማዕበል ዝመፅእ ከዓ ይከላኸል። እዚ ከዓ ብብዝሒ ኣለዎ እቲ ከባቢ ዳህላክ ማለት እዩ፣ ብፍላይ ንሰሜን ገፅ። ተወሳኺ ካልእ ፀጋታት በዓል ሕድራ ገለ እንድሕር ኢልና ሕጂ ከባቢ ዳህላክ ኣዝዩ ፍሉጥ እዩ ብሕድራ ዝበሃል ሲ ኩኩምበር ንብሎ። ሕድራ ከዓኒ ብምብራቕ ሸነኽ እዩ። እዚ እውን ብምልአን እተን ደሴታት ንምብራቕ ገፅ ካብ ዳህላክ ዘለዋ እቶም ልምዳውያን ገፈፍቲ ዓሳ ብብዝሒ ከምኡ ይገፉ ማለት እዩ። እቲ ቦታ እሱ ሃብታም እዩ ብናይ ሕድራ ትሕዝቶ ማለት እዩ። ከባቢ ዳህላክ ብምሉእ ከም ታሪክ እውን እቲ ደሴት ያርማልኩ ትበሃልስ መጀመርያ ናይ ሕድራ ምግፋፍ ዝጀመረሉ በዚ በንሸር ገለ ገይሮም እዮም ዝገፍዎ፣ ነቲ ሕድራ ብኢዶም እዮም ዝኣርይዎ። እሱ እውን ኣብ ከባቢ ዳህላክ ፍሉጥ ናይ ንጥፈታት ናይቶም ገፈፍቲ ዓሳ እዩ ማለት እዩ። ሰማዕትና እስከ ንፁር ክኾነሎም፣ ሕድራ ክንብል ከለና እንታይ እዩ? ዓሳ ድዩ ዋላ ዓይነት ሳዕሪ? ሕድራ ዓሳ ኣይኮነን፣ ሳዕሪ እውን ኣይኮነን እንድዩ፣ ግን ከምዚ ዘይዓፀማት እንስሳታት ኢልና ንፅውዖም ከምኡ እዩ ማለት እዩ። እንስሳ እዩ፣ ዓሳ ኣይኮነን። ብለመምታ ድኸይድ እንስሳ እዩ ማለት እዩ። ለመም እንዳበለ ድኸይድ። ምናልባት ኣብዚ ንመግቢ ገለገለ ኣይንጥቀመሉን ኢና ንሕና። ንሰደድ እዩ ድኸይድ። ኣብ ደገ ከዓ ንዝተፈላለየ መዓላ እዮም ደውዕልዎ። ንሰደድ እዩ ድኾን እምበር ኣብዚ ብዙሕ እቲ ህዝቢ ኣይጥቀመሉን እዩ ንመግቢ። ኣዝዩ ግን ክቡር እዩ እቲ ሕድራ ዝበሃል። ኣብዚ ንሃና ኣመስሪሖም ገለ ብዙሕ መስራሕ ኣለዎ። ኣመስሪሖም እዮም ዝሰድዎ። ኣውፂኦም ካብ ባሕሪ ኣብ ማይ ውዕይ ኣፍሊሖም ኣንቂፆም ገለ እዮም ዝሸጥዎ እቶም ገፈፍቲ ዓሳ። ንሱ እዩ ብብዝሒ ግን ኣሎ ኣብዚ ከባቢና ማለት እዩ፣ ኣብዚ ከባቢ ዳህላክ። ዝኸበርኩምን ዝኸበርክን ሰማዕትና፣ ንህይወታዊ ብዙሕነት ባሕርና ብፍላይ ድማ ደሴት ዳህላክ ሓቒፋቶም እትርከብ ጸጋታት ባሕሪ ኣመልኪትና ምስ መንእሰይ ተስፋማርያም ኣረፈ ዘካየድናዮ ዕላል ቀዳማይ ክፋሉ እዚ ክትከታተልዎ ዝጸናሕኩም እዩ ነይሩ። ካልኣይ ክፋሉ ከነስዕበልኩም ኢና። ዮሃንስ ጉልበቴ፣ ሰላም። ምቹእ።